ሓደ ግዜ ህይወት ትበና ነገር ኣዝዩ ንእሽተን እዩ ግን ነታ ዝረኸብናያ ንእሽተይ ነገር ብኸመይ ንጠቐመላ እሱ እዩ ትርጉም ህይወትና ዝውስኖ። ሰላም ጥዕና ሃበለይ ክቡራት ቤተሰብ፣ ናይ ሎሚ ትረኻና ስለ ሓንቲ ለጋስ ሰበይቲ ሓቢርኩምኒ ክሳብ መጨረሻ እንተጸኒሑ ዓብዪ ትምህርቲ ከተትርፉ ኢኹም። ላይክ ሰብስክራይብ እናገበርኩም ተኸታተሉኒ። ኣብ መንጎ ሓምለዋይ ኣኽራናት ኣብ ዝተኸበበት ንእሽተይ ኩሸት ናኒ ትበሃል ዝተገለለት ኣረጊት ሰበይቲ ትነብር ነይራ። ናኒ ትነብረላ ገዛ ካብ ሰብ ተገሊላ ትርከብ ንእሽቶ ጎጆ ኮይና እንኮ መሓዛኣ ድማ ሉሉ ትበሃል ጽብቕቲ ጻዕዳ ደርሆ እያ። ናኒ ኩሉ ግዜ ንጉሆ ካብታ ጎጆኣ ምስ ተንስአት ሉሉ ሓንቲ እንቁላሊሕ ተጽንሓ። ናኒ ድማ እዚኣ ንሎሚ ተኣኽለኒ እያ ብምባል ፈጣሪኣ ትመስግን። ፍርቃ ንጉሆ ትበልዓ፣ ፍርቃ ድማ ንምሸት ተቐምጣ። ናኒ ዘለዋ ነገር ንእሽተይ እኳ እንተኾነ ልባ ግን ብደስታ ዝመልአ እዩ። ሓደ መዓልቲ ግን ዘገርም ነገር ተፈጥረ። ሉሉ ካብ ሓንቲ ንላዕሊ ክልተ እንቁላሊሕ ኣውዲቓ። ናኒ ኣዝያ ተገረመት። እዚ ንዓይ ይበዝሓኒ እዩ ብምባል ነታ ሓንቲ እንቁላሊሕ ናብ ዕዳጋ ወሲዳ ብምሻጥ ንገዝኣ ዝኸውን ሩዝ ገዝአት። ካብታ መዓልቲ ጀሚራ ሉሉ ኩሉ ግዜ ክልተ እንቁላሊሕ ምውዳቕ ቀጸለት። ናኒ ድማ ነታ ተረፍ እንቁላሊሕ ንጎረባብታ ብነጻ ክትዕድል ጀመረት። ድሕሪ ግዜ ብርቱዕ ዝናብን ውሑጅን ንመላእ እታ ዓዲ ትለቕለቓ። ኣሕምልቲ ዓነው፣ መገድታት ተዓጽዮም፣ ዓዲ ድማ ብጥሜት ተሃሰየት። ኣብዚ ጽንኩር እዋን ናኒ ዝሰብሰበተን ዝተወሰነ እንቁላሊሕ ተስፋ ተዓዲ ኾና። ንኹሎም ብውሑጅ ዝተሃሰዩ ስድራ ቤታት በብመዓልቱ እንቁላሊሕ ትዕድሎም ነይራ። ዓበይቲ ዓዲ ናብ ናኒ መጺኦም ንባዕልኺ ድኻ ኮይንኪ ስለምንታይ እኺ ዘለኪ ንኣና እትቢ? ተትሸጥዮ እኮ ብዙሕ ገንዘብ መረኸብኪ ነይርኪ በልዋ። ናኒ ድማ ብህድኣት ከምዚ ኢላ መለሰት። ሓቀኛ ደስታ ዝርከብ ኣብ ጁባና ብዘሎ ወርቂ ዘይኮነስ ኣብ ልብና ብዘሎ ርህራሄ እዩ። ኣነ ዝሃብኩኹም ድማ እንቁላሊሕ ዘይኮነስ ተስፋ እዩ። ተስፋ ድማ ኣይሽየጥን በለቶም። ክቡራት ተኸታተልቲ፣ ሃብቲ ማለት ንስብስቦ ንብረት ዘይኮነስ ንሰባት ነበርክቶ ደግነት እዩ። ሎሚ ንስኹም ብዘለኩም ነገር ኣመስግኑ። ውሑድ ዋላ እንተኾነ ንዝተጸገሙ ሰባት ኢድኩም ዘርግሑ። ሓቢርኩም ስለ ዝጸናሕኩም ይቕኒየለይ። ተፈቲኹምዋ ላይክ ሰብስክራይብ ሼር ብምግባር ኣይትረስዑ። ቀጻሊ ብኻሊእ ትረኻ ክሳብ ንራኸብ ሰላም ኩኑ።